أما أكل حبريتان تكنولوجين حلقات أغلال ستاف تمديبهم نجمباراتن مأكلاي بوتان بنتورك خراخو زخلو كمبيوترات زقنو داتاتاتن صبصاباتن زعقبو حدث برنامجاتن سوفتويراتن زصعنو سمويا نابزلو درجة بخمي كم زبطحو بحد وجن أبقعزو هيوتهم سواس سأوتو تران زلوم تذكرون كقولتون كلو حجنا إذا هذا زيادة سرح انت كم تشمو زحبروس حبريتان متحلافن زلو تكنولوجي كوي سرحات كا انت امتى بيتي حلو انتالو معبالتات انت يخو قبر زلو إيسات بمولو حبريتات اكب اتزليكا نقراتكا خاو توسد مالتي متمرت دخوون ديون خالي نقراتكا امد لاو تنطف مالتي ابزي كم اب ناي كفل نيتورك نيسره اب بحلقات اغلال ستاف زكايد تمرت خالو اب مبات كلا اب زكايد تمرت خا او كم ممر كوينه ناي ابلكيشن كمبيوتر تمرتي يهبي مالتي ناي كمبيوتر كوينو اب انترنت اكسس لزلنا ام انترنت مونيتورينج ترافيك ويكا ناي نيتورك سي انترنت زرغحه تقواط صاري ناي انترنت كوينه سرحالو كم كالاي سرحيخا ام مينتنانسكا ينطف مالتي ام حدراون فاينانساو عمامات تاريخ سراوي سندو اتون وصان ገንዘባው መስርሕ ዝቋጻጽሩ ንስሉጥ አገልግሎታው መራኺቢታት ጸጊኖም ንስራሕ ድሉ ዝገብሩ ሳዋ ዘፍረየቶም መንእሰያት ሃገራዊ አገልግሎት ንተመክሮ ስርሖም ሳዋ አንድ ማእከል ገይሮም እዮም ዝገልጽዋ ሳዋ ማዕድ ፍልጠት ነፍስኻ ዘፍልጠካ ቦታ ሃናጺኻ ኮይኑ ረኺበ ማለት እዩ ሳዋ ካብ ካልኦት ከባቢታት ጎልጎል ያኸም ሰባ ሳዋ ጥራሕ ኮን ሳዋ ሰፊሕ ጎልጎል እዩ ካልኦት ጎላጎልጉን ኣለዉ ግን ሳዋ ካና ካብ ልጫታት ኣለዋ ልዕሊ ዝኾነ ማያ ዘይጽገብ ታራፊ ኣብ ካልእ ቦታ እንድዒ ከምኡ ተዘይከውን እቶም ሳዋ ዝመርጹ ሰባት ከምኡ ገይሮም ይመርጹዋን ኣብ ሳዋ ምስ ወጻኻ ግን ካልእ ሰብ ካልእ ሃትኾን ማለቲ ምስተፈላለዩ ሰባት ኢኻ ትላለ ምስ ካልእ ብሄር ኢኻ ንባዕሉ ሓድሽ ቦታ ኢኻ ትላለ ዘለኻ ንባዕልኻ እስኻ ዓቕምኻን ነብስኻን ከም ትፈልጥ እዩ ዝገብረካ ሙዑ ድምጥን ነቲ ፕሮብሌም ወይ ከዓ ነቲ ዘሎ ጸገም ክፈታሕ ዝኽእል ኮርሳት ተዳሉ ማለት እዩ ስለዚ ከምዚ ብምግባር ነቲ ዘድልየና ስራሕ በቲ ዝድለ ዓይነት በቲ ዝድለ ውፅኢታዊ ክኸውን ከኽእሎ ዝኽእል ዓቕሚ ሰብ ስለ ዝኾነ መጀመርያ ተወሳኒ ምን ዝኾነ ነገር ክሰርሖ ዝኽእል እንታይ ሰብ እዩ ሰብ ስለ ዝኾነ ከምኡ ጌርካ ስልጠናታት ተካሂድ ኣብዚ ማለት እዩ ኣብዚ ጨንፈር ዝንሰርሖ ማለት እዩ ሳብቴን ሰለስተ ዲፓርትመንት ነናተ ማለት እዩ ወርክቶኪ VHF HF ዝበሃል ኣሎ ዲፓርትመንት ማለት እዩ እሳተን በብናተን ማለት እዩ ምስቲ ናቱ ሬንጅ ማለት እዩ ንዓና ሕጅፍቲ ንሰርሖ ወርክቶክ ኣሎ እቲ ወርክቶክ ከዓ እንታይ ዝገብር ነቲ ሬዲታት ፕሮግራም ገብር እጽግን ማለት እዩ ጸጊኑ ከዓ ነቲ ሃብታት ፈሓብል ኣብዚ ከዓ ብዝተፈላለየ ማለት እዩ ብዛዕበየ ንጥፈታት ከዓ ዝግበር ሶላር ኢንስታሌሽን ብምሉእ እቲ ናትና ኮሚኒኬሽን ዲፓርትመንት ዝበሃል ኣብ ኩሉ ፋሒል ደሎ ንገብረሉ ሬዲ ከዓ ተን ዛዕበየ ሬዲ ከዓ ንተክል ማለት እዩ እንተኽለሉ ብዝበለጸ ከዓ እዚአን ፕሪንተራት ኮምፒውተራት ገለ ከዓ ሕጂ ማለት እዚአን ሬጉሌተር ማለት እቲ ብምሉእ ብኤሌክትሮኒክስ ዝሰርሕ ንብረታት ማለት ሳብ ዝመጽ ይጽገን ማለት እዩ ጨንፈር አይቲ ሰለስተ ነገራት ኣለዉ ሓደ ሜንቴናንስ ኣለዎ ኣብዚ ኣሃዱ ዘለዋ ኮምፒውተራት ጽገና ዝገብር ማለት እዩ እቲ ካልኣይ ቀንዲ ስርሑ ድማኒ ደሞዝ ሰራዊት ንምድላው ምስኡ ዝተኣሳሰር ድማ ምስ ሓዋላ ኮይኖም ድማ ደሞዝ ናይ ሰራዊት ናብ ተቆራጽ ናብ ስድራ ቤቶም ዝልእክዎ ድማ ናብ ቦቦቱ ከም ዝላኺ ይግበር ማለት እዩ ስለዚ ወርሓዊ ደሞዝ ሰራዊት ነዳሉ ምስኡ ትእስሳር ድማ ነቲ ደሞዝ ተኸፊሉ ምስተመንሰ ድማ ሕሳብ ዓጺና ነቶም ንናብ ስድራ ቤቶም ዝለኣኹ ኣባላት ድማ ንናቦቶም ከም ዝበጽሕቲ ደሞዝ ንገብር ማለት እዩ ትገንዘብ بعد عمد نور كل أبيلا تحاسب أيدي بقول مالتي مينتالي فيزيكال إيموشنال بقول مالتي وكل سبب جبرت ناي سواء مالتي كم زول كازم عبيتي إتيكس زم عبيتي بحالتات كاب سواء حس كام توت حجراونات ديسيبلين بمريحنا تترنيف كا تودي كان مسرح بالي كل قب سواء يتمتع أبزيخا نعوقها كم حيل تتقاملوا تأوركتو ناي سوا قبلك عدريها ولا أشون كيدو سوا تميلسكاس أبغى زاخو في الكات حسبه والله تعني تأوركتو نيرو وين تعني تغير كان تين كسيب كواسي خاو تريها